So ክንጅምር ኢና ጎይቶማይ ንስኻ ኢኻ ትጅምረና መስለኒ ንስኻ ምስ ጀመርካ ምናልባት ሓንቲ ዝቐረብክዋ ነዚ ኩነታት መእተዊ ትኾንና ደርፊ ክገብር እሞ ካብኡ ናብ ዳዊት ክቕፅል ይኽእል ይመስለኒ ሶ ጎ አሄድ እሺ በዓል ዶክተር እኮ ለኪቶምና ንኩልና ይስማዕ ኣለኹ ድየ Very good. መጀመርያ ሰዓትኩም ኣኽቢርኩም ኣብ ግዚኡ ምምፃእኩም ብልቢ ነመስግን እቲ ቀፃሊ መደብ ከዓ ከም ቀደምና እቲ መደብ ምስ ተዋህበ ብድሕሪኡ ኩልና እነበርክተሉ መታን ክኸውን ይህን ክንበሃል ምእንቲ እናተኸባበርና ንዓኹም ንዓበይቲ ምሁራትን ካልእላታትን ደዋነ ምኽርህብ ኮይነ ግን ከዓ ምምፃእኩም ሕጉሳት ኢና ዌልካም እቲ መደብ ከምቲ ኣንቢብኩሞን ፈሊጥኩሞን ዘለኹም ብክኢላ ሰብ ብፃይ ሕጋዊ ትካላት ንምህናፅ ጥዑይ ሃገረ መንግስቲ ዝብል ኣርእስቲ ኢና ሒዝና ዘለና ቀሊል ኣርእስቲ ይኮነን ምስ ዝኽእልዎ ስለ ዘለና ግን ይህን መይን ክንበሃልና ናብ ሓወይ ዳዊት ሞደሬት ዝገብር ከሰጋግረኩም እየ ወገነይ ጥዑም ምሸት Thank you. All right. نقطر. سلام نخلكم. سمع لهم يوانس. يا صبح. قاعد عن متاهم. نايلون معلتي أرستنا حقاو تكالات نمهنات عوي هاجراو منقستي زبل كوني قاشانا دانيا حتى يمانيو فقادنيا خوينون تمكرو كافلنا ممتولو معلتي عدلنيا تاتينا نمنتاي راحب تمرتاوي عالم زي كونه أب تكبراوي شنخاتون أزيو أقداسي زغانة تمكروس زلو حاونا سل زغانة رقت ستي ناتونا إسراح تمكرو كاب ممهرنا أب كلاي درجة أب كتم عدو خلا كتصيلون أب كلاي درجة سان جورجو كتم من دفرة زبقاسيو كمون دحري كفتاش حنكوتان بأسمرا يونيفرسيتي كم أستمهاري وي ليكتشرر زعبا قبنا حق كريمينال لو كمون قبنا سرعات ناي ممهار تمكرو لو كاون نيو تي ناتو تمكرو ብዙሕ ሸነኻት ዝኣትውዩ ብጋዜጠኝነት ዝምልከት ኣብ ሕጊ ፕረስ ምስ ተኣወጀ ኣብ ሕግን ፖለቲካን ኣተኪሩ ጋዜጣ ቀስተ ደመና ትበሃል ከም ካብቶም ፋውንደርስ ከምኡ እውን ከም ኮንትሪቢተር ኮይኑ ተመክሮ ኣሕሊፉ እዩ ዝዓበየ ነገር ከዓ ከም ዳኛ ኮይኑ ካብ 2001 ክሳብ 2006 ኣብ ላዕለዋይ ቤት ፍርዲ ኣስመራ ዳኛ ኮይኑ ሰሪሑ ን5 ዓመት ካብኡ ካብ 2006 ክሳብ 2016 ናይ ይግባይ ሰማዒ ወይ ከዓ ኣፒል ኮርት ሂሪንግ ዳኛ ኮይኑ 10 ዓመታት ሰሪሑ ስለዚ በአጠቃላይ 15 ዓመታት ናይ ዳኝነት ተመክሮ ኣለዎ ማለት እዩ which is very impressive
ካልእ ኣብ ናይ ሕጊ ምንዳፍን ምፅፋፍን እውን ናቱ ተሳትፎ ቀሊል ኣይኮነን። ካብ 2008 ክሳብ 2015 ከም ኣቦ ወንበር ናይቲ 2015 ተሓቲሙ ዝተዘርግሐ ገበናዊ ሕግታትን ገበናዊ ስርዓትን ኤርትራ ኮይኑ ሰሪሑ ከምኡውን ኣባል ምንዳፍን ምፅፋፍን ሲቪላዊ ሕግን ሲቪላዊ ስርዓትን እውን ነይሩ እዩ። ስለዚ ብኣጠቃላሊ ነዚ ናይ ሎማ ኣርእስትና ፅቡቅ ገይሩ መካታዒ ነጥብታት ክህበና ፅቡቅ ኣጋጣሚ እዩ እሞ ብስም ኩላትና እንኳዕ ደሓን መፃእካ እንዳበልኩ ከመስግኖ ደሊ። መደብና ከምቲ ኩሉ ግዜ እንገብሮ መጀመርታ ናይ 45 ክሳብ ደቃይቅ ክሳብ 1 ሰዓት ዝኸውን ጋሻና ዘቕርቦ ናይ መካታዒ ነጥብታት ክንሰምዕ ኢና። ካብኡ ናይ 5 ደቂቕ ዝኸውን ዕረፍቲ ክንወስድ ኢና። ቀፂልና ናብ ሕቶን መልስን ምእታው ናይ 1 ሰዓት ዝኸውን ድሕሪ ምኻድ መወዳእቱ ናይ ሓሳባት ካብ ምቕራብን ኣናሕድሕድና ምሚያትን ክንኣቱ ኢና ማለት እዩ። እዚ ልሙድ ኣካይዳ ናይ ስኒትና እዩ። በዚ ገባብ እዚ ንነዊሕ ግዜ ክንሰርሕ ፀኒሕና ኢና። ክሳብ ሕጂ 57 ዝኾኑ ሰሚናራት ኣካይድና ኣለና። እዚ መበል 58 እዩ። ዝኾነ ሰብ እቲ ዝሓለፈ ሰሚናራት ክከታተሎም ዝደሊ ኣብ ስኒትና ዳትኮም ኣትዩ ክረኽቦ ይኽእል እዩ። ካልእ እቲ ክታዓትና ከምቲ ጎይትኦም ዝበሎ ቁርብ ኣንሕድሕድና ምክብባር ክሳብ ዝሓለዎ ናይ ክዝረብን ክዝረብ ዘይብሉን ነገር ተረታት ንፈጥረሉ ምክንያት የብልናን እሞ ሎም መዓልቲ ፅቡቅ መዓልቲ ክገብረልና እንዳተመነኹ ዳኛና ኣብቲ ኣብ የማነ ናብ ናቱ ኣስተምህሮ ከኣቱ ዕድል ክህቦ ይቀኒልና። ታንኪዩ። ميوت الله الميوت الميوت أبدا. اوكي عشان اوكي غني لي كما يمشيكم كلكم نزي لما علت ذاتي كم ترأس حجزه حبرو زلو نعطي يوحنس يا مسجن مخنياتو دقاقيمو دويلو قال أنا ذهبكو مس منأسيات زقبركو لزب ونريو أبزي ون كومو تماساسالي زي تمثلني in fact بزقات أمخ قلت أزدلي مس أب إرشا زقبر أب كل عامات أب 3 عامات نحكي خسر له كونفرنسات له أنا خلقون نقبر نيراينا كالون أبي زبالة يونيفرسيتي هون كتمرت مينستر واسو خمسيتات عبيتو على ناي مصنعتاو صحفات زقربلو نغرات አለው نوع አመልኪቶም ብዙሓት ሜዲያታት ኣለካ مش ፖለቲካ ፒርሊ ስለደተኣሳስሩ ወድ ዝበዝሐ ወልክዒት መንግስቲ ነቲ ኸሙ ፖለቲካዊ መክሰብ ክረኽበሉ ይፍትኒ ግን ማዕውቁም ነገር የለን ማለት ኣይኮነን እቶም መማሃራንን ተማሃሮን ናይ ዩኒቨርሲቲ ኾነ እቶም መጽናዕቲ ዝገብሩ ነዚ ዕድል ዝኽጥቀሙሉን ስለዝፍትኑ ብዙሕ ግዜ ተን ሜዲያታት ኣብኡ እዋናዊ ነገራት ኣድሂበን ኔጌቲቭ ነገራት ነቐፈታዊ ነገር እንድጽበያ ግን እዚኣ ኣጋጣሚ ኮይኑ ነቲ ኩሉ መልሲ ትኸውን ኢለ ሓስብ ኣለካ ምሽ እዛ ሎማዓልቲ ንገብራ ዘለና እንታይ እዩ ናይ ብሓቂ ኣብ ውሽጢ ኤርትራ ስጋዕ ዝቁሩብ ግዜ ነይረ ስጋዕ 2016 ኣብ ኤርትራ ዘሎ ህዝቢ ኹን ኤሊት
ዋላቶም ዝበዙሕ ዓበይቲ ሓለፍቲ ኣብ ኤርትራ ዘሎ ህዝብስ ብክልተ ነገር ክሪኦ ንኽእል እቲ ዝበዝሐ ልዕሊ 95 ካብ 100 ደላይ ፅቡቕ ንሃገሩ ብዙሕ ዋጋ ዝኸፈለ ተጋዳላይ ይኹን ህዝቢ ብዙሕ ባህጊ ዘለዎ ብዙሕ ሓሳባት ዝነበሮ እሞ ካብቲ ኣቦታቱ ወለዱ ዘውረስዎ ግዝኣተ ያታዊ ሕግታት ግዝኣዎት ሕግታት ዝበለፀት ኤርትራ ክርኢ ዝደሊ እቲ ዝበዝሐ እዩ ውሕዳት ድማ ፀላኢ ሰናይ ኣለዉ ውሕዳት እዮም እሶም ዋላ ኣብቲ ላዕሊ ናይ መንግስቲ ቤት ፅሕፈታት ሚኒስትርታት ይኹን ኣብ ተፈላለዩ ኣካላት ሕልሞም ዝሰቐትለ እቲ ደሞም ዝኸፈሉ መስዋዕቲ ዝገበርሉ ህዝብን ተጋደልትን ብምሉኡ እቲ ሕልሞም ተቐቲሉ ባህጎም ተቐቲሉ ምክንያቱ እቲ ኩሉ ዋጋ ዝኸፈልዎ ግዝኣተ ሕጊ ዘለዋ ስልጣን ናይ ህዝቢ ልኡላውነት ናይ ስልጣን ናይ ህዝቢ እተኣምን ልኡላውነት ቅዋም እተኣምን መሰላት ናይ ሰብ እተኽብር ብሕጊ እትግዛእ ኤርትራ እውን ነይሩ እዩ ማለት እዩ ባንዴራ ምቕያር መርሒ ምቕያር ጥራይ ኣይኮነን ነይሩ እቲ ባህጊ ስለዚ እቲ ናይቲ መራሒ ዝበሃል ባህጊ ተሳኺዑ ምክንያቱ ንሱ ኣብ ስልጣን መፅኡ ባህጊ ናይ ህዝቢ ግን ኣይተሳለጠን ባህጊ ናይ ህዝቢ ድማ ብምንታይ ድግለፅ ባህጊ ናይ ህዝቢ ቀዋማዊ ስርዓት ክትከል ከሎ ግዝኣቲ ሕጊ ክትከል ከሎ ኣብ ሕጊ ተሰረተ ኣገባብ ምሕደራ ክህልዎ ከሎ ዕድሉ ባዕሉ ክውስን ስልጣን ናብ ህዝቢ ክምለስ ከሎ እዚ ትፅቢቱ ማለት እዩ ስለዚ ሕማቕ ኣጋጣሚ ኮይኑ እቲ ኤርትራውያን ብግርነቶም ዝመስሎም ዝነበረ እቲ ሒዞሞ ዝመፁ ሰውራ ናብ ቀዋማዊ ስርዓት ዘሰጋግሮም ናብ ዲሞክራሲያዊ ስርዓት ዘሰጋግሮም ከምኡ እውን ሊፕ ሰርቪስ ዝህብ ስለ ዝነበረ ኣብ ወረቃቅቲ ከምኡ ይብሎም ስለ ዝነበረ ሕብረ ሰልፋዊ ስርዓት ክተክል እየ ቀዋማዊ ስርዓት ክተክል እየ ይብል ስለ ዝነበረ ነዚ ኣሚኖም ኣብቲ ቀዋማዊ ኮሚሽን ቆይሙ ይፈልጦ ይርዳእኒ ኣብቲ ቀዋማዊ ኮሚሽን ኣብኡ ዘይተሳተፍኩም ወገናት ቅሬታ ከም ዘለኩም እፈልጥ እየ ግን ድማ ኣብኡ ድማ ናይ ብሓቂ ሃገሮም ብቀዋም ክትመሓደር ዝደልዩ ናይ ብሓቂ ብዙሓት ክኢላታትን ብዙሕ ህዝቢ ከዓ ከም ብግርህና ከም ተሳተፈውን ክፍለጥ ግባእ ማለት እዩ ንኣብነት ኣብቲ ዝነበረ 3 ዓመት ሲ ንሕና እውን ተምሃሮ ኮይና ኣብ ዩኒቨርሲቲ ኣብ ቺነማ ካፒቶል ዋላ ኣነ ንባዕለይ ምስ ካልኦት 5 ሰባት ዝመስለና ርእስቲ ኣቕሪብና ኣብ ካልኣይ ብደረጃ ቤት ትምህርቲ ኣብ ኤሌመንታሪ ስኩል ናይ ሕቶን ናይ መልስን ገለመታት ልዕሊ ሚልዮን ህዝቢ ዝኸውን ይካትዕሉ ይሳተፈሉ ነይሩ ዋላ ስንኩላን እውን ከይተረፈ ኣብቲ ማይ ሓባር ኢንፋክት ናቶም ቬሪ ክሪቲካል ነይሩ ብዛዕባ መን ፕሬዚደንት ይኹን ዝብል ድሮ ሳቶም ተሃሪሞም ስለ ዝነበሩ ብቲ ናይ 94 እቲ ፕሬዚደንት ዝኸውን ሲ በቃ በቡኡን በዲኡን 7 ዓልየቱ ኤርትራዊ ክኸውን ኣለዎ ኢሎም ከማን ከኣትወሎም ገለ ከም ዝበሉ ሰሚዐ ኣለኹ ካብኡ ኤኒዌይ ኣነ ሕጂ ካብቲ ዘዋህልሎን ዝእክቦን እየ ተግባራዊ ነገራት ቁርብ ከም ባክግራውንድ ከእትዎ ዝደሊ ምናልባት ኣብቲ ብቐዳማይ ሚኒስትር መንእሰያት ዝገበርኮ ነጊረ ነይረ እቲ ስርዓት ፕሪተንድ እዩ ዝገብር ዋላ ኣቦና ተስፋይ ተምኖ ከምቲ ዝገለፆ ሲ ፕሮግራም ገለ ክበሃል ከሎ ብቲ መጀመርያስ እወ የድልየና ኢሉ ፕሪተንድ ገብር ንዑ ከም ዝስለፈሉ መሲሉ ኮሚቴታቱ ነቑም እቲ ፕሮግራም ምስ ኮነ ካልእ ኣጀንዳ እዩ ዘስግረካ ናብ ካልእ ኣጀንዳ ስግረካ ነዛ ዕዋም እውን ከምኣ እዩ ገይሩ ሕጂ ንኣብነት ኣቕዋም ናይ 97 ኣብኡ ከም ትፈልጥዎ ብጀካቲ ህዝቢ ዝተኻትዓሉ እንታይ እዮም ገይሮም እቲ ናይ ህዝባዊ ግንባር ዝበሃል 75 እዞም ኣባል ማእከላይ ሽማግለ ነይሮም ሽዑን ባይቶ ተባሂሉ ዝተመርፁ 75 ነይሮም 150 ኮይኖም ማለት እዩ መሰጋገሪ ባይቶ እዚኦም እንታይ ገይሮም ነይሮም መጀመርያ ቀዋም ንድፊ ምስ መፀ ንሶም ተኻቲዖም
أصليقهم بوم جن أتودع نيرو نمتاي سجيرو تقواموت قوامو بايتوز بحالكاني أبريس نايزيوم أوت عايزين برو أوش عدي 300 تسعين شمونتن زخونو أبتي سندات تمريس كحتر أخلها كابوش عدي نتاقوا من خلص لقيلهم تمرسو أبريسيون كاوت عايز 75 سبات تمريسهم كلهم لهم 536 نيرهم جن استساعتوا أبتي معلتي أب ما زال جابت أب اسمرا نتي قوام المزرق 522 سبات نيرهم خليج أجيب منصر حق إني ناخريو خلنا بحنا حق سله من الوقت بوليتيكا سبات لهم أنا جن بمنصر حقي نعرفه زبل زلهم بمنصر سبوز نبر زغود اوف كون حجي اسو إذا كله تجربت بحجاو مجديت قوام تصدقوا دقيمة نبلا لكم بزي دمس تافو نتعدل زي رقبة وجن كم دلوا سقى حجي وإنك حتصبق كم ليش معه يفلت إيه لا فلت كي زارب دلوكم علتي in fact نزنا جرزي أنا ون سربرايز اللي قينا أب نيروبي خلتش عن 10 شمونتن نحن أبوش تعد خلنا دبز حزبي انتهي بقى قوام معاشي تكبر لنا معاشنا بحق تجزع قال يزول مستيد ما مست السقف لو قاعد ما كريديت بوي أبكر معينه نابنا جي سيرتين زبالو تمهرات دحر تقوام مسرايو إساس كم زي تكبروا مسراي السوم إذا نجارزي السوم نتقناتات زي ردو خينا ما يكون هاجر جن بنور كتنابر سلزلوا قاموا نجار يتكبر لهم زقفلوا وقعت فلتوا يهم بدحريون جي 15 إلهم جازت عيناتات بوزح حزبي نزوم جي 15 ده نرى نمبر أما إيش سبات يوم متوم تأثيرهم نجازت عيناتات زفلتوا أما إيش سبات يوم تأثيرهم نزوم جي 15 زبالو صحافتهم عرقتهم قلم بوزحت يوم تأثيرهم تحطوا خات عندي خا نبقوا ما هو سرعات كم تدرع بزبله نبقوا ما هو سرعات نسجري زبليو كله بدحريون إذا نودع علينا فورتوري أخمو سنحطه قوام يتكبر أسرات فتحي نيرو بوزح حزب زعشوا لي لما نيرو أبزي حجي تسفاون غير نيرو تسب أبزون دحرون يأكل بهالون نا حزب موفمنت مع عبالي نيرو ثلاثة حطوا تحتي نيرو نو قوامنا يتكبر دوبنا يتحسس أسراتنا يفتحوا تسفات تقبرها حجي أوش تعدون باراليل انتاي نيرو إساس كل تشعن 14 نزقوام مويتو مسبولو إن فاكت تهزبي زيادات أمتهلي لخ عجي بوزو حزبي حجيش توم كومينيتي خقلت لكم زي دالي بوزو حزبي بارز قوامز يدلينا ينسو خابت أولوسي يدلينا كنت سلفول لنا زبل بوزو حزب له بزعبا تقوام سقالة بيسو زي تكبرولو دسعر بوزو حزب له إذا قلت عملت قال زقبرون أجي بوزح تريجر ناي كسايكم دولو فلت أنا بوزح ناي سندات بوزح درافت كم دولو فلت مالت إذا قلنا نقول كلاجن أبزوات أمس أخو أنا حيجي تاي مثل النيرو بقى أبزون بقى خم توشت زول هلخ نتقوام أتكبير كا نتي تمنزع مثلنا نتي إذا تقتل حلمنا بقى بقوام بيرنا خنو تكبروا أتليسي كابدو أساس أبوش عدو هنكاس أنت بالكاس بوزح خم خط يلن أين برنون بتن ميرياتات تميرياتاتون وانا ونجر تراندم سا زيناتات تراندم سا من البات أنا ده سمعه أبوش كله خيل بتو فولت أتراي مخنياتو سب نمتا إنتومو كرويز مثل أنا كان تومو كرويز مثل من البات ده سمعه ده فلت كتلي خاب ده مفلاتي جنا وش تخينا كم تراسب كري أقول له جن تان بوليتيكا حلتات أتليسي بزعبا جزاته حقي بزعبا خمسرة زجوبو منجستي تقول تكالاوتو جلس كتعكايدن بوبيلوها التجميرو زنبرز سوخل في
እቲ ቋማዊ ተሓሳስባ ኣብ ህዝቢ ብዛዕባ ግዝኣታዊ ማለት ተሓሳስባ እያ ዝብል ኣለኹ ሪጋርድለስ ናይ ዝኾነ ዓዲ ሕጂ ኣብዚ ክንዛረብ ከለና እንታይ ኢና ንዛረብ ዘለና ስፔሲፊክ ብዛዕባ ሓደ ቅዋም እውን እቶም ዝበዝሑ ቅዋም ተመሳሰልቲ እዮም ከዋን ዝበዝሐ ፕሪንሲፕል እማሳሰሉ እዮም ንኣብነት ፋንዳሜንታል ራይትስ እንድሕር ኢኹሞ ኣብ ገሊኡ ከማን ሃገራት እቲ ናይ ዲክላሬሽን ዩኒቨርሳል ዲክላሬሽን ኦፍ ሂውማን ራይትስ እቲ ናይ ኮቨናንት ናይ ሲቪክ ኤንድ ፖለቲካል ራይት እቲ ናይ 1966 የድዛረብ ዘለኹ ናይ ሶሾ ኢኮኖሚክ ኤንድ ካልቸራል ራይትስ እቲ ኮቨናንት ከም ዘለዎ እዩ ከማን ዝውሰድ እሱ ከማን ኢንተርናሽናል ለው ኮይኑ እዩ እቲ ካልእ ከዓ ካብ ዘበናት ካብ ማግና ካርታ ካብ ቀደም ዝጀመረ እቲ ጥዑይ መንግስቲ ንክህልወካ ዝጠቕሙካ ነገራት ኣብ ዝኾነ ቅዋም ንረኽቦ ኢና ጥዑይ ቅዋም ኣብ ዝኾነ ቅዋም ዘሎ እዩ ሕጂ ንዛረብ ዘለና ሕጂ ክንዛረብ እውን ዝደሊ ዘለኹ ምክንያቱ ኣብቲ ኮንትሮቨርሲ እዚ ናትና ኣይኮነን ገለ ናብኡ ኮንኩና ኣነ ከይደልየ ዘለኹ ኣነ ፈሊጥ ኣለኹ ተረዲእኒ ኣሎ ምክንያቱ ነዚ ቅዋም እዚ ኢሳያስ ከም ዘይደልዮ ኢንፋክት ሓደ ኣገዳሲት ክስታይ ዝረኸብኳ ካብ ሓደ ሓላፊ ኮፍ ኢልና ብዛዕባ ንሕና ቅዋም ገለ ነብል ነርና ኣጋጣሚ ኮይኑ እቲ ቅዋም ዝፀደቐሉ መዓልቲ ግብዣ ነይሩ ኣብ ማዘጋጃ ቤት ናውቱ ፅምብል ማለት እዩ ሕጂ በዓል ዶክተር በረኸት ደስ ኢልዎም ነይሩ ማለት እሶም ውራዮም ስለ ዝኾነ ደስ ኢልዎም ብልዑልና ዝተይልና ብሉ ነይሮም ሓቆም እዮም ከዓ ይፅምብሉ እዮም ነይሮም ሕጂ እዚ ንዓይ ሰብ ዝነገረኒ ምስ ኣልኣሚን ኣብ ጥቓ ኣልኣሚን ነይሩ ኣልኣሚን መሓመድ ሰዒድ እቲ ናይ ግደፍ ሓላፊ ሕጂ እንታይ ኢሉ ኣልኣሚን ኣይ ዶክተር በረኸት ሓቂ መሲልዋ እኮ እዩ ከምዚ ውራያ ትፀበቐላ ሸብዳዕዳዕ ትብል ዘላ which means ካብ መጀመርያ السلفي አይደለም ነይሩ ኢሳያስ እውን አይደለም ነይሩ ስለዚህ ብቅዋም ክግዛእ ኢንፋክት ንሕና ብቅዋም ቻሌንጅ ክንገብሮ ዝግባአና ብዝወፃ እሱ ዘይደልዮ ነገር ብፍላይ ብድሕሪቲ 2014 ኣብ ህልኽ ኣትዩቲ ብዙሕ ህዝቢ ማለት እዩ ኣሓ እቲ ኩናት እውን ቅዋም ንኸይትግበሪ እቲ ኩሉ ሕቶታት ማእሰርትን ገለ ኣሃ ቅዋም ንኸይትግበሪ ምክንያቱ ቅዋም ንዑ ከም ደይጠቕሞ ንህዝቢ ከም ጠቅም ግን ተረዲኡ እቲ ህዝቢ እዚ ከም ባክግራውንድ ከብሎ ደሊ ኣብዚ ወፃ ምስ መፃና ድማ ሃሰስ ኢልና ሕራይ ኣነ ናይ ብሓቂ ንምዝራብ ኣብ ናይሮቢ ዝተገብረ ኣኼባ ኣብ ሰርፕራይዝ ኮይነ ሾክድ ኮይነ ምክንያቱ ኣነ ከም ትሕዝዮ ወሲደ ኢሳያስ ጥራይ ነቲ ቅዋም ድፀሎ እቲ ካልእ ኣብዚ ዘሎ ህዝቢ ግን ቅዋማዊ ስርዓት ክትከል ገለመለ ይደሊ እዩ ብፍላይ ድሕሪ ሞይቱ ምስ ተባህለሲ ስጋዕ ክንደይ ሓሪቑ ኣብቲ ውሽጢ ዓዲ ሕርቃን ነይሩ ኣብዚ እውን ከምኡ ሁሉ ኸውን ከምዚ ብዛዕባ ቅዋም ከምዚ ገለ ርእይቶ ቅሪበስ ብዙሓት ኣብኡ ዝነበሩ ተቆጢዖም ማለት እዩ እዚ ናይ መን ቅዋም ትዛረብ ኣለኻ እዚ ናይ ሻዕብያ ቅዋም ትዛረብ ኣለኻ ብዛዕባኡ ከማን ክዛረብ ዝደሊ ሰብ ብዛዕባኡ ርእይቶ ክህብ ዝደሊ ሰብ ኣብቲ ሽዑ ኣብቲ ዝነበሩ መራ ሕርቃን ነይሩ ኣነ እውን ሓደ ለሰን ተማሂረ ማለት እዩ እዚ ይርድኦ እየ ማለት እዩ ስምዒት ሕርቃን ኣይ ኣንደርስታንድ ማለት እዩ ንዑ እንዳተረዳእኩ እየ ዝዛረብ ዘለኹ ግን ድማ እንታይ ኮይኑ ኣሎ ሓደ ካብቲ ፀገም ዋላ እዚ ሓድሽ ትውልድ እውን ብዛዕባ ቅዋም ክትዓት ኣስተምህሮ ገለስ ዲሞክራሲ መስርሒ ትመሃሮ ኢኻ ትካታዕሉ ኢኻ ማለት ቅዋማውነት ድማ ልዕላውነት ናይ ሕጊ ልዕላውነት ስልጣን ናይ ህዝቢ ድማ ኣብ ፕሮሰስ ኣብ ትኽታዕ ኣብ ዘተ ከተምፅኦ ኣለካ ሕጂ ኣነ እዚ ከም ባክግራውንድ ገዲፈ እታ ናይ ሎም መዓልቲ ርእሰይ ናብኣ ከኣቱ እንታይ እዩ ብዘየገድስ እዚኣ ናይ ቅዋም ናይ 97 ዋላ ነቶም ዘይቅበሉ ማለት እዩ ግን ብዛዕባ ቅዋማውነት ዝኣምኑ ብዛዕባ ግዝኣቲ ሕጊ ዝኣምኑ ብዛዕባ ልኡላውነት ስልጣን ናይ ህዝቢ ዝኣምኑ ምሳኹም ስለ ዘለኹ ብዛዕባ ኢና ንዛረብ ድማ እቲ ቻርተራት ክሪኦ ከለኹ
ናይ ቻርተራት ፕሮግራማት እውን ርየ ምዝ ሕጂ ንብሎ ዘለናስ ዝጋራጮ ይኮነን ማለት እዩ ጥዑይ ስርዓት ንክትከል ኣብ ኤርትራ ህዝቢ ዝመረፆ ስርዓት ንክትከል ግዝኣቶ ሕጊ ዘለዋ ፌር ዝኾነ ምርጫ ተካይድ ሕብረ ሰልፋዊት ዝኾነት ኤርትራ ብልፅግቲ ኤርትራ ክትከውን ናይዞም ኣብዚ ወፃእ ዘለውን ሕልሞም እዩ እንታይ ደኣ ጎዲሉ ሓደ ንኩሎም ጠምር ቻርተር የለን ኩሎም ዝሰማምዕዎ ቻርተር ዘይምህላው ሕጂ እዚ እንታይ ገብረካ ኣሎ ማለት እዩ ክሪኦ ከለኹ ፃዕርታት ብዙሕ ኣነ እውን ተዓዚበ ኣብዚ ኣብ ሓደ ናብ ሓደ ክስታይ ንምምፃእሲ ብዙሕ ፃዕሪ ካብ ዝካየድ እውን ርአ ብዙሕ እቲ ቻርተራት ዝተፃሕፈ ብዙሕ ሰነዳት እዩ ዘሎ ብሕልፍፍቲ ናይ ሰልፍታት ዝብል ኣብ ሲኒት ተኣቲኻ ብዙሕ ኢኻ ትረክብ እዚ ናይ ቀረባ እኳ እዚ ናይ ሲኒት ዝበሃሉ ግሩፕ ንባዕሉ እቲ ፈተነ ከም ሓደ ቻርተር ሰብ ዳዓስሎ ደኾ ንኸውን ተባሂሉ ትፅቢት ነይሩ እሱ እውን ኣየበለን ስለዚ ሕጂ ኣብቲ ተሓሳስባ ክንዘራረብ ብደሊ ኣነ ዘተ ክንገብር ደሊ እዚኣ ከም ኢንትሮዳክሽን እያ ዋላ ምስ ኣቶ ዮሃንስ ክንዛረብ ከለና እዚኣስ ከም መበገሲ እንተገበርና እያ ምክንያቱስ እቲ ቅዋማዊ ክትዓቲ ብዛዕባ ግዝኣተ ሕጊ እቶም ኣብቲ ኣገደሲ ትካላት ሂወት ክህልዎም ክንካታዓሎም እሞት ኣብ ውሽጢ ዓዲ ዘሎ ህዝብና ድማ ተስፋ ክረክብ ምክንያቱ እንታይ እዩ ጉድለት ናይዚ እንታይ ተስፋ እዩ ዝቁርፅ እዚ ከምዚታት ብዛዕባ ሕጊ ብዛዕባ መጻኤት ኤርትራ ክህልዋ ዝኽእሉ ኣገደሲ ትካላት ብዛዕባ መጻኤት ፖሊሲታትን ዘይምባል ብጀካት ዘተሓላልፎ ኔጌቲቭ መልእኽቲ እትዮም ኣብ ወፃእ ዘለዉ እውን ሓንቲ ብዛዕባ ግዝኣተ ሕጊ ዘይኣምኑ እዮም ክዛረቡን ሰምዖም ብዛዕባ ቅዋማዊ ሕማቕ መልእኽቲ እየ ከማን ዝተሓላለፍ ብኣንፃሩ ማለት እየ ስለዚ ኣነ ከም ኣብዚ ብዙሕ ሰብ ኣሎ ብዙሕ ፍልጠት ኣሎ እዚ መድረክ እዚ ከዓ ፅቡቅ እዩ ከም መበገሲ ጌርናሲ ቀፃሊ ዘተታት ከነካይድ ካብ ዘለኒ ሓሳብ የብዚ ምስ ኣቶ ዮሃንስ ምስ ተዘራረብና ፅቡቅ እዚኣ ከም ኢንትሮዳክሽን ሞ ንግበራ ሽዑ ኩሉ ሰብ ድማ ሂወት ነልብሶት ብዛዕባ ግዝኣተ ሕጊ ብዛዕባ እቶም ኣገደስቲ ትካላት ዝበሃሉ ሕጂ ናብኦም ክሰግር እየ ናብቶም ኣነ እቲ ዩኒቨርሳል ዝኾነ ኣብ ዝኾነ ቅዋም እናማዕበለ ዝመፀ ነገራት እዩ ከም ትፈልጥዎ እቲ ዝኾነ ኮንስቲቱሽናል ኣሬንጅመንት ክግበር ከሎ መታን ስልጣን ከይግበት ኣብ ትሕቲ ሓደ ውልቀ ሰብ ወይ ኣብ ትሕቲ ሓደ ግሩፕ ንኸይትወድቕ እቲ ቀዳማይ ዝገብሮ እቲ ነቲ ሰፓሬሽን ኦፍ ፓወር እዩ ዝገብር እቲ ዝለዓለ ናይ ሕጊ ናይ ምውፃእ ነቲ ህዝቢ ሂቦ ህዝቢ ወከልቱ ክመርፅ ኣብ ገሊኡ ሃገራት ከምዚ ኣብ ስዊዝ ድማ እንተላይ ናይ ሪፈረንደም ዕድል ኣብ ነፍሲ ወከፍ ሕጊ እቲ ህዝቢ እውን ዝሳተፈሉ ገብር ኣብ ገሊኡ እውን ኣብዚ በዓል ኣብዚ እውን ኣብ ፔንዘል ዝበሃል ሓደ ካንቶን ኣሎ ዝኾነ ሕጊ ክወፅእ ከሎ እቲ ህዝቢ ዳይሬክት ዲሞክራሲ መፅኡ ብምሉእ እቲ ህዝቢ ኣብ ዕዳጋ መፅኡ ቮት ዝገብረሉ ስርዓት እውን ኣሎ ብዝኾነ መቸም እንታይ የድልየካ ሓደ ሕጊ ዘውፅእ ባይቶ ከም ዘድልየካ ናይ እዚ ድማ እቲ ንልኡላዊ ስልጣን ህዝቢ ወኪሉ ብዲሞክራሲያዊ ኣገባብ ዝምስረት መንግስቲ ክቆም ግድን እዩ ድሕሪ ኣብ ዲሞክራሲ ንኣምን ኮይና እዚ ድማ ብኸመይ ገይሩ ኣሳታፍን ክኸውን ዱልዱል ትካላት ንምህናፅ ዝሕግዝ ዲሞክራሲያዊ ፖለቲካዊ ስርዓት መሰረት ዝኸውን ስለዚ ናይ ኣበየ ከባቢኡ ድማ ተበግሶን ተሳትፎን ህዝቢ ዘረጋግፅን ዘደፍዕ ትካላት ንምምስራት ስለዚ ብሓፈሻ ንዓና ዝመስል ንሕብርና ዝመስል ንኩሉ እቲ ኣብ ኤርትራ ዘሎ ዳይቨርሲቲ ዝውክል ወካልን ኣሳታፊ ዝኾነ ባይቶ ክህልወናስ ዝፀልእ ሰብ የለን ኩሉ ስለዚ እዚ ደይንፀላ ካብ ኮናስ ብዛዕባ እዚ እቲ ኩሉ ሻዕ እንታይ እዮም ዝብልቶም ፃዓዱሲ እቲ እዚ ፕሪንሲፕል እዩ ኣብ ዝኾነ ኺድ ማለት እዩ ዋላ ንኻልእ ፀሓፈልና ተልካያስ እዚአን ከምፀአኒ ሕጂ
እንታይ the devil is in the details እንድብሎ ስለዚ ብዛዕባ እቲ ዲቴይልስ ሓደ ባይቶ ከድልዮ እንታይ ዓይነት ባይቶ ከመይ ገይሩ ኣሰራርሑ ኣዋዳድቡ ትውክልንኡ ዕማማቱ ቀንዲ ብዛዕባ እዚ እዚ ኣሳይመንት ናይዚ ኣወፃእ ዘሎ ክኸውን ዝግባእ ብዛዕባ እዚ ሰፊሕ ክትዓት ከካይድ ነዚ ሕጂ እዚኣውን ከመ ርእሲ ሓንቲ መዓልቲ ክንበኣ ንኽእል ኢና እንታይ ዓይነት ሃገራዊ ባይቶ እዩ ዘድልየና ከመይ ዝኣመሰለ ከመይ ገይሩ ኢኻ እቲ ብዙሕነትና ዝገልፅ ኣሳታፊ ዝኸውን ንኩሉ እቲ ሓሳብካ ናይ ምግላፅ ርእይቶኻ ናይ ምቕራብ ንህዝብካ ወኪልካ ንሃገርካ ወኪልካ ግሉፅ ኣሰራርሓ ዝህልዎ ሕግታትን መምርሒታትን ክህልዎ ስለ ዝግባእ እዚ ንወዲ ከምዝን ሓደ እዚ እቲ ባይቶ ዓብ ማለት እዩ ብዛዕባ እዚ ክንዛረብ ተመክሮታት ናይ ካልኦት ሃገራት ተሎ ልምድታት እውን ኮምፓራቲቭ ስታዲ ተገበርና እዚስ ብዙሕ መዓልቲ እውን ከዘራርበና ክእል እዩ በዚ ቢሉ ሓደ ፖለቲካል ኤዱኬሽን ኮንስቲቱሽናል ኤዱኬሽን ኣብ ህዝብና ይህሉ ካልእ ተቐንደ ድማ ተስፋ ናብ ውሽጢ ዓዲ ብዛዕባ እታ ትመፅእ ናይ ብሓቂ ህዝባዊ ዲሞክራሲያዊ መንግስቲ ይዘራረቡ ኣለዉ መንግስቲ ሃንፁ ኣለዉ ስለዚ ለውጢ እውን ቀልጢፉ ንምቅልጣፍ ድሕግዝ እዚ ካልእ እቲ ኤግዚኪቲቭ ድሓር ክንዛረበሉ ኢና ኩሉ ሻዕ እቲ ኤግዚኪቲቭ ፀገም ዝፈጥር እዚ እቲ ካልኣይ ዊንግ እቲ ሳልሳይ ዊንግ ከዓ እቲ ብቑዕ ቤት ፍርዲ ኩሉ ሻዕ ከም ፕሪንሲፕል ብሕጊ ዝምራሕ ናፃን ብቑዕን ተሓታትን ዝኾነ ቤት ፍርዲ ክህሉ ማለት ቁልጡፍ ርትዓውን ብይንን ውሳኔን ዝህብ እዚ ክልተ ነገር እዩ ዘድልዮ ሓደ ጁዲሻሪ ኢምፓርሻል ኤንድ ኢንዲፐንደንት ክኸውን ኣለዎ ክንብል ከለና ከም ትካል እቲ ቤት ፍርድስ ነቲ ክገብሮ ዝግባእ ብቑዕ ኮይኑ ክርከብ ምክንያቱ ነቲ ባይቶ ዝቋፃፀር ነቲ ባይቶ ዝወፅእ ሕግታት ዝቋፃፀር ሕጋውነቱ ዘረጋግፅ ነቲ ኤግዚኪቲቭ ድማ ነቲ ፈፃሚ ኣካል ድማ ደረታት ከይሓልፍ ንሕጊ ተማእዚዙ ይሰርሕን ዘይሰርሕን ምህላው ቁኑዕ ኣተገባብራ ናይ ሕጊ ዘረጋግፅ ዝቋፃፀሪ ቤት ፍርዲ ሲምፕሊ ከምዚ ናይ ሰብ ጉዳይ ጥራይ ገይሩ ዝወስዶ ሰብ ኣሎ እሱ ሰከንደሪ ስርሑ እዩ መበል ክንደይ ስርሑ ተቐንዲ ስርሑ እሱ ይኮነን ጉዳያት ናይ ሰብ ጉዳይ ናይ ውርሻ ናይ ንብረት ገለ ከምኡ እቲ ቀንዲ ግን ዋሕስ ናይ ቅዋማዊ ስርዓትን ዋሕስ ናይ መሰረታዊ ሓርነታትን መሰላትን እዩ እቲ ቤት ፍርዲ ዋሕስ ናይ ልኡላውነት ናይ ሕጊ ቤት ፍርዲ ስለዚ ብዛዕባ እዚ ቤት ፍርዲ እዚ ከም ትካል እንታይ ዓይነት ቤት ፍርዲ ኢና ንደለና ከመይ ዓይነት ኣዋዳድባ እዩ ዘድልዮ ምክንያቱ ብዝኾነ ቅዋም ተሪእኻሲ ነፃን ዘይሻራውን ንሕግን ንቅዋምን ዝእዘዝ ቤት ፍርዲ ክህልወና እዩ ንዝርዝር ኣሰራርሑን ኣዋዳድብኡን ድማ ብሕጊ ተዘርዚሩ ክወፅእ እዩ ሕጂ ኣነ ዝብል ኣለኹ ኣብቲ ዝርዝሩ ነገር ኣብቲ ስጋ ንምልባሱ ኣብቲ ከምኡ ዝኣመሰለስ ተመክሮ ናይ ተፈላለየ ሃገራት ኣምፂናሲ እንተንካትዓሉ ይትሕቶ ማለት እዩ እዚ ሓደ እቲ ከም ትካል እዩ ኣብ ካልኣይ ዘድልዮ ነቲ ቤት ፍርዲ ድማ እንታይ እቶም ኣብኡ ድምዘዙ ዳኙ ከመይ ገይሮም እዮም ዝምዘዙ ምክንያቱ እሳቶም ከዓ እንታይ የድልዮም እዩ ውሕስነት የድልዮም እዩ ብናፅነት ክሰርሑ ብዘይ ፍርሒ ብዘይ ሸለብ ገለብ ንሕግን ንሕልንኦም ጥራይ ዝእዘዙ ክኾኑ እንተኮይኖም ክማልኣሎም ዝግብኦ ነገራት ኣሎ እሱን ብሕጊ ካብ ተፈላለየ ሃገራት ተመክሮ ከነምፅእ እሞ ብቑዓት ዳያኙ ብቑዕ ብኣብያተ ፍርዲ ብቑዓት ዳያኙ ከመይ ጌርና ኢና ንረክብ ከመይ ጌርና ኢና ንምልምል ኣብኡ ብዙሕ ነገር እዩ ዘሎ ብሕጊ ተዘርዚሩ ዝወፅእ ክወፅእ ዘለዎ ማለት እዩ ጋዕ ሕጂ ዘይወፃሉ ምክንያቱ ንናቶም ቴኑር ንናቶም ሳላሪ ንናቶም ሴኪሪቲ ንናቶም ትራንስፈር ብዙሕ ነገር እዩ ዘሎ ንናቶም ኮድ ኦፍ ኮንዳክት ዘብል እዚ የድሊ እዩ
ስለዚህ ዝርዝር ስልጣን ናወዳድባን ዕላማ ዕማማቱን ክዝርዘር ኣለዎ ሓደ ካብቲ ኣብ መንጎ ኣብቲ ናይ ምምዛዝን ናይ ኣሰራርሓ ቤት ፍርድን ኣብ መንጎ ኮይኑ ብክኢላታት ዝሕግዝ ድማ ኮሚሽን ፍርዳዊ ኣገልግሎት ዝበሃል ኣሎ ምክንያቱ እዚ ሓደ ኦቶኖመስ ዘለዎ ከመይ ጌርና ኢና ሓደ ኮሚሽን ፍርዳዊ ኮሚሽን نقوم مالتي يجي دانيو خمزوز خلو ወይ ክስጎጉ ከለው ወይ ከብሉ ከለው بعبيو እቲ ግዛኣት ሕጊ ብግቡእ ይሰርሕ ኣሎ ዲ ዝርኢ እዩ ካልእ ድማ እቶም ዳንዩ ክምዘዙን ክስጎጉን ከለው መጽናዕቲ ገይሩ ነቲ ኢንዲፔንደንስ ነቲ ኢምፓርሻሊቲ ናይቲ ኮርት ብዘይ ሃስ መገዲ ምክንያቱ ኣብቲ ኮሚሽን ዝምደቡ ንባዕሎም ዳንዩን ሰሞያን ሕግን ስለ ዝኾኑ እዙን ቲ ኮሚሽን ብኸመይ ገይሩ እዩ ዝቐውም እዚታት እውን ኣብቲ ዲቴይልስ ክንዘራረብሲ ፅቡቅ ኮይኑ ይስማዓኒ ማለት እዩ እዚአን ተን ክሳየን ናብቲ ፈፃሚ ኣካል እንተመፂና እቲ ኩሉ ሻዕ እቲ ክግብት ዝደሊ እዚ ኩሉ ዝቐውም ዘሎ ድማ ነቲ ፈፃሚ ኣካል ነቲ ስልጣን ከይግብቶሞ ልክዕ ከምቲ እንታይ ይበሃል ከምታ በቕሊ ብዘይሉ ጋምሰ ከይረጋግፀና ብዙሕ ነገር ጉድኣት ከይውርድ እኽልን ጠቃሚ ነገራትን ከይሃሲ ተባሂሉ እቲ ፈፃሚ ኣካል እዩ እቲ ቀንዲ ምቁፅፃር ዘድሊ ኣብ ዝኾነ ጥዑይ መንግስቲ ተሓታቲ መንግስቲ ንምትካል ዘሊ እንታይ እዩ ነቲ ፈፃሚ ኣካል ከመይ ጌርካ ብዝተፈላለየ መገዲ ጌርካ ሊሚትድ ዝኾነ ስልጣን ከም ዝህልዎ ትገብር ኣብ ውሽጡ እቲ ፈፃሚ ኣካል ከመይ ጌርካ እቲ ሓያል መቆፃፀር ትገብር ብጀካ እቲ ናይ ቤት ፍርድን ናይቲ ባይቶን ዘለዎ ቁፅፅር ኣብ ውሽጡ እውን እቲ ስልጣን ከይግበት ከምቲ ዓንተወይ ዝበልኩሞ ናባይ እውን ዘላተ ሃገረ መንግስቲ ኢልያ ዘለኹ ከም እታ ነታ ስቴት ንምምልካት እዩ ደውላ ኢልኩም ኣለኹም ድሓን ደውላ ክብለው መስለኒ ዓረብ ከይከውን ፈሪሐ እቲ ጋቨርንመንት ዝበሃል ወይ እቲ ኤግዚኪቲቭ ዝበሃል ድማ ከም ሬጅም እዩ ጋቨርንመንት ተቀያየራ እዩ እቶም ትካላት ግን ነበርቲ እዮም ሓደ ቀፃልነት ዘለዎ ልኡላውነት ናይ ሕጊ ልኡላውነት ናይ ግዛኣት ሕጊ ናይ ልኡላውነት ናይ ስልጣን ናይ ህዝቢ ነባር ክኸውን ተኮይኑ እዞም ትካላት ንዘራርበሎም ዘለና እሶም ብዛዕባኦም ክንሓስብ ኣለና ብዛዕባኦም ክንዝት ኣለና ሕጂ ሳቶም እንታይ እዮም ከመይ ዝኣመሰሉ እዮም እቲ ቀዳማይ ቤት ፅሕፈት ምኽባር ሕጊ ቤት ፅሕፈት ኣኽባር ሕጊ ብዙሕ ስራሕ ይትሰርሕ ከምዚ ከሳሲ ጥራይ ኣይኮነን ኣኽባር ሕጊ ክስ ደቕርብ ገለ ጌርና ንርድኦ ብዙሕ ሰባት ኣለና እሱ ይኮነን ቀዳማይ ነገር እቲ ዝዓበየ ስልጣን ናይ ኣኽባር ሕጊ ገበን ምክልኻል እዩ ኣብ ብዙሓት ሃገራት ድማ ኣኽባር ሕጊ ፖሊስ ኣካላት ፀጥታ ኣብ ትሕቲ ቤት ፅሕፈት ኣኽባር ሕጊ እዮም ዋላ ኣብቲ ክሪሚናል ፕሮሲጀር እውን እንታይ ድብለና ቤት ፅሕፈት ኣኽባር ሕጊ ንገበን ንምክልኻል ኮነ ንምምርማር ብፖሊስ እንዳተሓገዘ ይሰርሕ ብለና ትእዛዛትን መምርሕታትን እንዳሃበ ድማ ኣብቲ ዓዲ ግዛኣት ሕጊ ከም ዘሎ ግዛኣት ሕጊ ተጣሒሱ ምዝርከብ ድማ ነቲ ጉዳይ መርሚሩ ናብ ቤት ፍርዲ ዘቕርብ እዩ ስለዚ ትካል እዚ ኣዝዩ ኣገዳሲ እዩ ምክንያቱ ንልኻታትን ንተራ ሰባትን ጥራይ ኣይኮነን ኣኽባር ሕጊ ጠጠው ዝብል ከም ዝረኣኹሞ ኣብ እስራኤል ኣብተን ግዛኣት ሕጊ ዘለዎን ሃገራት ኣብ ኣሜሪካ እቲ ኣኽባር ሕጊ ነቶም ዓበይቲ ስልጣን ዘለዎም ሚኒስተራት ሃፍታማትን እንተላይ ንፕሬዚደንት ከሲሱ ናብ ቤት ፍርዲ ዘቕርብ እዩ ስለዚ ነዚ ትካል እዚ ኦቶኖሚ ናቱ ዘለዎ ክኸውን ኣለዎ ማለት እዩ ስለዚ ኣብዚ እውን ክንዘራረብ ፅቡቅ ኮይኑ ይስማዓኒ ምክንያቱ ሕጂ ካብቲ ሕጂ ዘለና ተመክሮ እንታይ እዩ ሚኒስትር ፍትሒ ዝበሃል ኣሎ
ብዙሓት ሃገራት ሚኒስትሪ ዝፍትሕ ድበሃል ሓደ ካብቲ ኤግዚኪቲቭ ኮይኑ ነቲ ኣኽባር ሕጊ ነቲ ቤት ፍርድን ምስራሕ ዝኸልእ ምትእትታው ዝፈጥር እዩ ስለዚ እንታይ ሚኒስትሪ ፍትሒ ከየድልየና ድዩ ከም ሕቶ ክንካትዓሉ ኣለና እቲ እንደልዮ ኣኽባር ሕጊ ኸ ስልጣኑ ዕማማቱ ተሓታትነቱ ተዘርዚሩ ክፅሓፍ ኣለዎ ኣብዚ ኣገዳሲ ነገራት ክርሳዕ ዘይብሉ ፖሊስ ኣገልግሎት ቤት ማእሰርቲ ኣብ ትሕቲ መን ይኹኑ ፖሊስ ልክዕ ኣብ ትሕቲ ኣኽባር ሕጊ ዘሎ ማለት ከም ስትራክቸር ግን ድማ እንታይ ኣሎ ናይ ሃገርና ኣብ ትሕቲ ኣኽባር ሕጊ ይብል ግን ብሚኒስትሪ ኣብ ትሕቲ ውሽጣዊ ፀጥታ ኣብ ትሕቲ ሃገር ምምሕዳር ኣብ ትሕቲ ገለ እዩ ብዛዕባ እዚ እውን ክቋፃፀሮ ደሊ እቲ ኤግዚኪቲቭ ኣኽባር ሕጊ መስሪቱ በቲ ከዓ ነቲ ፖሊስ ኣብ ትሕቲኡ ክገብሮ ደሊ ብዛዕባ እዚ ነገራት እውን ክንዘራረብ ስለ ዝግባእ እዩ ስለዚ እንታይ ዓይነት ቤት ፅሕፈት ምኽባር ሕጊ ኢና ንደሊ እዚኦም ተለዉ ከዓ ኣለካ ገበነኛታት ደረጃኦም ብዘየገድስ ስልጣኖም ብዘየገድስ ክስታይ ዝኮኑ ማለት እዩ ኣብ ቅድሚ ሕጊ ዝቀርቡ ስለዚ ኮራፕሽን ድዩ ዝኾነ ነገር ዝኾነ ምስ ገንዘብ ዝተኣሳሰር ጥራይ ኣይኮነን ኣቢዝ ኦፍ ፓወር ይባሉ ኣለካ ካብ ስልጣንካ ሓሊፍካ ምኻድ ስልጣን ደይብልካ ከለካ እውን ብሕጊ ዘይተዋህበካ ነገራት ምፍፃም እዚ ኩሉ ኣቢዝ ኦፍ ፓወር እውን ዘቕንዖ ዝቋፃፀሮ ቤት ፅሕፈት ምኽባር ሕጊ ስለዚ ብዛዕባ እዚ ነገራት እዚ መዓልቲ ወሲድና እንታይ ዓይነት ቤት ፅሕፈት ምኽባር ሕጊ እዩ ዘድልየና በርከ እዚ ሕጂ ንዛረቦ ንመፃኢ ትውልዲ ክኸውን ዝኽእል እዩ ኣብ ገሊኡ 200 ዓመት ጠጠው ዝበለ ነገር ኣሎ ምክንያቱ ካብቲ ኣሰራርቱ ዝግባእ ክትዕን ዝግባእ ምሕሳብን ስለ ዝፈሰሶ ንሕና ድማ ዕድለኛታት ኢና ብዙሕ ሓሳባት ዘለዎም ኣለዉ ብዙሓት ምሁራት ኣለዉ ኣነ ዳ ስኢለ ደፊረ መፅአ እምበር ካባይን ላዕሊ ካትዑ ዝኽእሉ ክገልፁ ዝኽእሉ ከም ዘለዉ ፈሊጠ እየ ዝዛረብ ዘለኹ ንዖም ንምብርባር እውን ነቲ ኩሉ ብዘሎ ዝዛረብ ዘለኹ ማለት እዩ ካልእ ዝኾነ ፋይናንስ እቲ ቀንዲ ነገር ሃገር ክትካየድ እንተኮይና እቲ ካብኣ ብግብሪ ድዩ ብዝተፈላለየ ካብ ማዕድናት ድዩ ካብ ዝተፈላለየ ካብ ኣገልግሎታት ዝርከብ ገንዘብ ኣሎ ዝውህለል ገንዘብ ኣሎ እዚ ገንዘብ እዚ ከዓ ብኩሉ ሻዕ በቲ ሃገራዊ ጎይቶ ኣቢሉ ባጀት ክወፃሉ ገለ ንቡር ኮይኑ እቲ ባጀት ምስ ፀደቐ ከዓኒ እቲ ኣማዕሉ ከም ዝወዓለ ናይ መንግስቲ ኣታውን ወፃኢን ካልእ ፋይናንሻዊ ንጥፈታት ዝምርምርን ዓመታዊ ፀብፃብ ድማ ናብ ሃገራዊ ባይቶ ዘቕርብ ጠቕላላ ኦዲተር ማስት እዩ ኣሎ ሕጂ እዚ ጠቕላላ ኦዲተር ዝበሃል እሱ ከዓ ሓደ ኦቶኖሞስ ሓደ ትካል እዩ ነዚኦም ትካላት እዚኦም ብግቡእ ኣፅሊዕና ተኻቲዕና እቲ ዝበለፀ ኢንፋክት 30 ዓመት ንህዝቢ ኤርትራ ንክሕሰሉ ከማን ክሳይ ክኸውን እዩ ዝግባእ እቲ ዝበለፀ ዝበሃል ትካላት ኣውት ስማርት ክንገብሮ ተኮይና ንስርዓት ታሪኹን ገለ ኣብ ናይ ታሪክ ጉሓፍ ክጉሓፍ እንድሕር ኮይኑ እቲ ንሕና ከዓ ዝበለፀ ትካላት ሒዝና ዝበለፀ ሕጋዊ ነገራት ሒዝና ክንመፅእ እዩ ኢሳያስ ዝደልዮ ትፈልጥዎ ኢኹም ምክንያቱ ዝወደቐት ሃገር ገዲፉ እሱ ዝሓሸ ተዘክሮ ከሎ ንሕና ከዓ ንቃልስና ከዓ እንታይ ንዑ ዝበለፁ ነገራት ሒዝና ንህዝብና ንኢሳያስን ስርዓቱን ከዓ ኣብ ናይ ታሪክ ጉሓፍ ከም ዝጉሓፍ ከም ዘይዝከር ኮቶ ንምግባር እንተኮይኑ እዚ ንወዲ ከምዝን ጥዑይ ትካላት ኣብ ምስራሕ ሕጂ ከምዚ ቤት ፅሕፈት ጠቕላላ ኦዲተር ዝበሃል ሕጂ ንዝርዝር ንስልጣኑ ንኣወዳድቡ ንዕማማቱ ዝምልከት ኣብቲ ዲቴይልስ እውን ተተዛሪብና ብዙሕ መልእኽቲ እዩ ዘተሓላልፍ ማለት ስጋዕ ክንደይ ብዛዕባ ሓደ ተሓታቲ ፅሩይ ካብ ኮራፕሽን ካብ ኢምቤዝልመንት ነፃ ዝኾነ ስርዓት ክንተክል እንደሊ ኣለና መበል ምኾነ ካልእ እንታይ እዩ ናይ ህዝቢ ገንዘብ እውን ኣገዳሲ እዩ ናይ ህዝቢ ገንዘብ እውን ኣብ ባንክታት እዩ ዝቕመጥ ሃገራዊ ባንክ እቶም ምሁራት ብዙሕ ክገልፅዎ ክእሉ ናብዚ ፅራይ ከም ኢንትሮዳክሽን ንብሎ ስለ ዘለና እዩ
እሱ ኣብ ትሕቲ ሃገራዊ ባንክ ናይ ፋይናንሳዊ ትካላት ኣለዋ ናይ ንግዲ ባንክታት ኣለዋ ናይ ዴቨሎፕመንት ባንክታት ኣለዋ ብዙሓት ባንክታት እየን ዝቆማ እዚአን ከዓ ገንዘብ ናይ ህዝቢ ሓደ ነቲ ፊስካል ፖሊሲ ቁጠባዊ ፖሊሲ ነቲ ቁጠባ ንምዕባይ ዝሕግዝ ዝዓብዩ ግን ገንዘብ ናይ ህዝቢ ኣለዋ እተን ባንክታት ነቲ ገንዘብ ናይ ህዝቢ ኣብ ግቡእ መዓሉ ከየውዕኡ ከም ዘውዓለዋ ሕጂ በስመራ ኣብ ኤርትራ ከለና ብዙሕ ሓሰምዕ ነው ገሊኦም ሚልዮናት ብቴሌፎን እዚ ሳብ ገድሊ ከለና ፀባሲና ነይሩ ሃብዎ ድላዩ ገለ ማለት እሱ ይሕሾ ማለት እተን ባንክታት ከዓ ኸስራ ማለት ዛስዋይ እቲ ገንዘብ ነቲ ብዙሕ ከምኡ ዝባኽን ነገር ኣሎ ብዙሕ ዝፍለጥን ዘይፍለጥን ብዙሕ ገንዘባት ናብ ኢድ ውልቀ ሰባት ዝኸደሎ ምክንያቱ ሕሉፍ ሓሊፎ እዚ እውን ሓደ ክሳይ ዘድልዮ እዩ ማለት ሓደ ኦቶኖሚ ዘድልዮ እዩ ንዝርዘር ስልጣን ኣወዳድባን ዕማማቱን ናይ ሃገራዊ ባንክ ድማ ክንዘራረብ ግባእ ካልእ መንግስቲ ዘበለ የብል እቲ ዝቆም መንግስቲ እቲ ምምሕዳር ሲቪላዊ ኣገልግሎት ዝበሃል CPA ዝበሃል ኢንፋክት እንድሕር ሰባሂልኩም ኮንኩም ተቀዳመይቲ ስርዓት ኢሳያስ ዝሃረማ ነየነይቲ ኣመስለኩም ነዛ ሲቪላዊ ምምሕዳር ሲቪላዊ ኣገልግሎት ሃሪሙዋ ንዓይ ቀዳመይቲ ካብተን ስሩዛት ዝገበራ ስለምንታይ መሲልኩም በቃ እዚኣ ህዝቢ ምስ መንግስቲ ዝራኸብ በየኒ በቶም ሲቪላዊ ሰራሕተኛታት ኣቢሉ ኣብ ዝኾነ ቤት ፅሕፈት ተኸድካ እንታይ ሰራሕተኛታት ናይ መንግስቲ ኣለዉ ሲቪላውያን ሰራሕተኛታት ኣለዉ ኣገልግሎት ዝህቡ ኣብኡ ነዚ ዝኸውን ሕግታት ከዓ ብዙሕ ነገር እዩ ዘሎ ንሶም ኣብ ሜሪት ተመርኮሰ ሰራሕተኛታት ኣብ ኳሊፊኬሽን ኣብ ሜሪት ኣብ ኤክስፒሪየንስ ኣብ ውድድር ዝተመስረቱ ሰራሕተኛታት ነቲ ዝምደብሉ ስራሕ ብቑዓት ዝኾኑ ብኸመይ ክምደቡ ከም ዘለዎም እቲ ሲቪላዊ ኣገልግሎት ዝወሃብ እቲ ምምሕዳራዊ ኣገልግሎት ዝበሃብ ኣብኡ ዝሰርሑ ሰባት ብትምህርቶም ብተመክሮኦም ብስነ ምግባሮም ተመልሚሎም ኣብ ሜሪት ተመርኮሰ ከመይ ገይሮም መፁ ግቡኣቶምን መሰላቶምን ብኸመይ ይረጋገፅ ፕሮሞሽን ከመይ ገይሮም ረኽቡ እዚ ሓለፍናያሲ ምስ ኩልኻስ እንታይ እዩ ብኤርትራ በቃ ኩልኻ ኣገልግሎት ኢኻ ማስተርስ ሃለኻ PhD ሃለኻ ሓደ ደሞዝ ትወስድ በቃ ስጋዕ ንወፅኻ ብኤርትራ ዕብየት ዋላ ሓንቲ የለን ሓንቲ ቅርሺ እውን ኣይትውሰኽን ኢኻ ስለዚ እቲ ውድድር እውን የለን እቲ ኣገልግሎት እውን ህዝቢ ግቡእ ኣገልግሎት ኣይረክብን እዩ ስለምንታይ ነዚኣ ገይርዋ ቀዳመይቲ ኣብ ሜሪት ዘይተመርኮሰ ኣመዳድባ መፂኡ ማለት እዩ ጥሮታ ዘየለ ኮይኑ ምትኽኻዕ ዘየለ ኮይኑ ኣባና ስጋዕ 9 ዓመት ምሳና ዳያኙ ነይሩ ስጋዕ 80 ገለን ዓመት ምክንያቱ እንታይ ጥሮታ የለን ጥሮታ ተዘየለ ከዓ ምትኽኻዕ እውን የለን ፕላን ናይ ሳክሴሽን እውን የለን ሓደ ናይ ምምሕዳር ሲቪላዊ ኣገልግሎት ናይ ፕላን ኦፍ ሳክሴሽን እውን የብል ኮሎኔል ተኾንካ ጀነራል ተኾንካ በቃ ካብዞም ኣገልግሎት 25 ዓመት ገይሩ ካፕቴን ድበፅሐ ከማን የለን ምክንያቱ ምትኽኻዕ የለን እቲ ኣብ ሜሪት ተመርኮሰ እውን የለን ብዛዕባ እዚ እውን ክንዛረብ እዩ ዝግባአና እንታይ ዓይነት ምምሕዳር ሲቪላዊ ኣገልግሎት እዩ ዘድልየና ንስልጣናቱን ኣወዳድቡን ዕማማቱን ድማ ክንዛረብ ክንካትዓሉ ክንዛተየሉ ይግባእ ካልእ ብዛዕባ እዚ ብዙሕ ግዜ ወስደልኩም እኒአ ኮሚሽን ምርጫ ከምኡ ናይ ሰልፍታት ሕጊ ከምኡ እዚ ስራሕኩም ስለ ዝኾነ ኣብቲ ናትኩም ኣትየ ብዙሕ ዝዛረባ ኣይኮንኩን እዚኦም ኣገደስቲ እዮም እዘን ክልተ ኮሚሽን እዚኣቶም ኮሚሽን ምርጫ ድማ እቲ ብመሰረት ሕጊ ምርጫ ምርጫታት ናፃን ርትዓውን ምዃኖም ብዘረጋግፅ ኣካይዳ ምርጫ ዘመሓድር ዝለዓለ ጉዳያት ዝውስን ህዝቢ ብዛዕባ ምርጫታትን ካልእ ዲሞክራሲያዊ ኣገባብታት ከም ዝፈልጥ ዝገብር ኮንፈረንሳት ዘተታት ኣስተምህሮታት ዝህብ ናፃን ጣልቃ ዘይብሉን ኢምፓርሻል ዝኾነ ኮሚሽን ምርጫ ኩሉ ብዛዕባ እዚ እውን
ድራፍት ወፂኡ ነይሩ እዩ ኣብቲ ናይ ባይቶት ናይ መጨረሻ ናይ ሰልፍታት እውን እዚ ብኡ ዝቐረበ እዩ ኣጋጣሚ ኮይኑ ንዑ ክፀድቕ ዕድል ኣይተረኽበን ግን ድራፍት ኣሎ ናይ ካልኦት ሃገራት ተመክሮ እውን ሪኢኻ ካልእ ኣማራፂ እውን እንተሎ ብዛዕባ እዚ እውን ኣብ ዝርዝራቱ ንመሰል ምእካብ ንሰላማዊ ሰልፊ ዝምልከት ብዓብዩ ድማ ነተን ፖለቲካዊ ሰልፍታት ከመይ ገይረን ከም ዝወዳደባን እዚ ኣሎ ካልእ ኮሚሽን ቆፀራ ኣሎ ናይ ፕረስ ሕጊ ናይ ሜድያ ሕጊ እዚኣቶም እዮም ነቲ ሓደ ጥዑይ መንግስቲ ጠጠው ዘብልዎ ረሲዕ ኣይኮንኩን ካልኦት ምናልባት ድሓር ነስሕቦም ንኸውን ነፍሲ ወከፍ እዚ ብዛዕባ እቲ ቀንዲ ደኣ ንዛረብ ኣለና እምበሪ ንኤርትራ ዘድልዋስ ብዙሕ ነገራት እዮም ምክንያቱ ኣብ ነፍሲ ወከፍ በብቲ ሞዩ በብቲ ዓውዱሲ ክንቅረብ ክንዝቲ ዝግባአና እቶም ናይ ሕርሻ ኣብቲ ናይ ሕርሽኦም እቶም ኢንፋክት ሓንቲ ኣገዳሲት ነገር ረሲዐ ሶሪ ኣብቲ ቃልእ ሰጊረ ነይረ ሓደ ቀንዲ ክንዛረበሉ ዝግባአና ሃገራዊ ምክልኻልን ፀጥታን ከመይ ዝውደብ ንሕጊ ንቅዋም ጥራይ ዝእዘዝ እዚ ሕጂ ዘለና ሰራዊት ንሓደ ሰብ ዝእዘዝ እሱ ተደልዩ ኣብ ውግእ እትወና ኣብ ሕጂ ሓይልታት ምክልኻልን ፀጥታን ድማ ንቅዋምን ንሕግን እሙናት ዝኾኑ ዝእዘዙን ሓይልታት ምክልኻል ፀጥታን ብሕጊ ዝእዘዙ ተሓታትነት ዘለዎም ብቑዓት ዝኾኑ ተሳትፎ ናይ ኩሉ ህዝቢ ድማ ዘረጋግፁ እቲ ምክልኻል ካብ ታሕቲ ስጋዕ ላዕሊ እውን ንዓና ንህዝቢ ኤርትራ ነቲ ብዙሕነትና ከመይ ገይሩ እዩ ዝመስል እውን ክንዛረበሉ ኣለና ብጋህዲ ኮይኑ ይስማዓኒ ምክንያቱ እንታይ እዩ ድሓር ከም ተመክሮ ክዕለኩም ክእል እየ ስለምንታይ እቲ ስርዓት ነቲ ሓይልታት ምክልኻል ይኹን ፖሊስ ማለት ኣብ ሜሪት ተመርኮሰ ክስልጥን ዲግሪ ክወስድ ማስተርስ ከምፅእ ገለ ዝኸልከሎ ብዛዕባ ናይ ውልቀ ተመክሮ ድሓር ክዕለኩም ክእል እየ ግን ድሓን ከም መእተዊ እዚኣ ክዛረብ ክእል እቲ ዓላማ ንዘተ ንምብጋስ እያ ንክምህር ኣይኮንኩን መፅአ ማለት ሓደ ሕቶታት በቃ እስኪ ምናልባት ናብ ቀፃሊ ዘተስ ንኣቱ ዶ ንኸውን ኣብ ከምዚኦም ዝኣመሰሉ ኣብ ሜሪት ዝተመርኮሰ ነገራት ኣብ ኢሹ ቤዝድ ኣብ ከምዚ ኣመሰለስ ዘተ እንተንኸይድ ከምኡ መድረኻት ተዝህሉስ ክንደይ ፅቡቕ ምዃነ ካብ ዝብል ሕልናይ ንግዚኡ እዚኣ ጠጠው ከብል የቐኒየለ ይፅእን ኢልኩም ሰማዕኩም Okay. Thank you. ብዙሕ ነገራት እዩ ኣላዓዒሉ ሓውና ኣብታብ I don't know how to summarize it ግን of course መጀመርታ ዘለዓላ ሕቶ ተቃልሲ ብቐጥታ ምስቲ ዝነበረ ባህጊ ብሕግን ፍትሕን ናይ ምምሕዳር ዝተኣሳሰረ ምንባሩ ግን ባህጊ ህዝብና ከምቲ ዝተፀበናዮ ከም ዘይኮነ ኩላትና ንፈልጦ እዩ ኣብኡ ብዙሕ ምዝራብ ዘድልየና ኣይመስለንን ግን ኣብቲ ዝነበረ ፈተነታት ናብኡ ገፅካ ምኻድ ዝተቐሳ ኣገዳሲት ነገር እቲ ስርዓት ብቐጥታ ኣብቲ ዝመፅእ ርእቶታት ኣብ ምርፃም ከም ዘይኣቱ ንኣብነት ናይ ቅዋም ምሕንፃፅ ምስ መፀ እቲ መስርሕ ክሳብ መወዳእቱ ስሙዝሊ ኸይዱ ኣብ መወዳእታ ግን ትቐንዲ እምነቶምን ድልየቶምን እቶም ኣብ ስልጣን ዝነበሩ ነዚ ነገር እዚ ናብ ግብሪ ምፍፃም ዘይኮነሲ ካልእ ኣጀንዳታት ብምልዓል ንዕኡ ምፍሻል ነይሩ እንዳት ከምዮም ገይሮም
ካልእ ጉዳያት እውን ተመሳሳሊ ነገር ነስተብህል ኢና ሕጂ ኣብቲ 1997 ዝፀደቐ ቅዋም ምናልባት ሓደ ግዜ ቁርብ ዝትፍንግ ስምዒታት ዘለዎ ክተሓት ይለዓል እዩ ኣብ መንጎና ብርእቶ ናይ ሃብተኣብ ግን መብዛሕትኦም ቅዋማት ተመሳሳሊ ትሕዝቶታት እዩ ዘለዎም ገለገሊኦም ኣህጉራዊ ሕጊ ስለ ዝኾነ ከም ውሁብ ኢኻ ትወስዶ ሕጂ እቲ ቅዋም ከነልዕል ከለናሲ ብዙሕ ንፈላለየሉ ነገር እውን የለን ባህላ እዩ እቲ ፀገምና ካብቲ ኩሉ ዘሎ ርእቶታት ናይ ቅዋም ሰነዳት ሓድነት ዘለዎ ኩላትና ዝረዓምናሉ ነገር ከነዳሉ ዘይምኽኣልና እዩ ብትሕዝቶ ግን ብዙሕ ክፈላለ ዝኽእል ኣይኮነን በቲ ይምፃእ ስለዚ እቲ ካባና ትፅቢት ዝግበረሉ ነገር ከመይ ናብ ዝገፅና ነምርሕ እዩ ኣብ ክንዲ ኩላትና ነናትና ቻርተር ነናትና ቅዋም ነናትና ሰነድ እንዳዳለና ምኻድ ኩላትና ንዓግበሉ ሰነድ ክመፅእ ይኽእል እዚ ነቲ ቃልሲ ብዓብዪ ሓጋዚ እዩ ነቲ ኣብ ውሽጢ ዘሎ ህዝቢ እውን ዓብ ተስፋ ክህቦ ዝኽእል ምዃኑ ተዛሪቡ ኦፍኮርስ እቲ ሰነድ ቻርተር ምሕንፃፅ ኣብቲ ዝርዝር ኩሉ ግዜ ቀሊል ከም ዘይኮነ ግን እንተደኣ ክግበር ተደልዩሲ መዓት ዓቕምታት ከም ዘሎ ኩላትና ንፈልጦ እዩ ብዙሓት ኣሕዋትና ኣለዉ ብደገ ወፂኦም ናይ ሕጊ ትምህርቲ ዝተማሃሩ ናይ ፖለቲካዊ ትምህርቲ ዝተማሃሩ ስለዚ እቲ ዓቕምታት ኣሎ ድልየት ጥራሕ እዩ ዝበኩር ዘሎ መስለኒ ስለዚ ትኽትዕና ግን ኣብቲ ናይ 1997 ዓመተ ምህረት ዝፀደቐ ቅዋም ጥራሕ ተሓፂሩ ክተርፍ ዘለዎ ደይኮነሲ we need to go beyond that እቲ ጥዕና ዘለዋ ሃገር ንምህናፅ ዘድልየና ዝተፈላለየ ትካላት ብዕምቆት ክንርድኦን ክንድህስሶን ሓሳባት ንዕኡ ዘገልግል ከነምፅን ኣገዳሲ ምዃኑ ብፍላይ ኣብቲ መንግስቲ ምቋም ዝበሃል ነገር ንግዝኣተ ሕጊ ከገልግል ተኮይኑ እቲ ምምቕቓል ናይ ስልጣን ኣገዳሲ ምዃኑ ብፍላይ ኣብ መንጎ እቲ ሓጋጊ ፈፃሚ ከምኡ እውን እቲ ጁዲሻሪ ወይ ከዓ ናይ ሕጊ ንብሎ ወይ ከዓ ናይ ዳኝነት እንብሎ ሸነኻቱ ኩሉ እዚ ነናቱ ዝርዝራት ኣለዎ ግን እቲ ብፍላይ እቲ ጁዲሻሪ እንብሎሲ ከም ቀንዲ ዋሕስ ናይ ግዝኣተ ሕጊ ምዃኑ ክንርድኦ ኣብኡ ምስኡ ተኣሳሲሩ ዝኸይድ ብዙሕ ሸነኻት ኣለዎ ናብ ብዙሕ ካልኦት ትካላት ናይቲ ሃገር እውን ዝዝርጋሕ ፅልዋታት ኣለዎ እንተደኣ እቲ ጁዲሻሪ ብግቡእ ክሰርሕ ክኢሉ ብርግፅ ኣብ ዝተፈላለየ ሸነኻት ናይቲ ሃገር እቲ ሕጋዊ ኣካይዳ ክህሉ ምዃኑ ይኸርየና ፀኒሑ ብፍላይ እቲ ኣኽባር ሕጊ ወይ ኣቶርኒ ጀነራል ክህልዎ ዘለዎ ስልጣን ኣብ ዳኝነት ክህልው ዘለዎ ነፃነት ናይ ምሕላው ኩሉ እዚ ነንሕድዱ ዝተኣሳሰር ነገራት ምዃኑ እቲ ናይ ዳኝነት ሕቶ ከዓ ብፍላይ ዋላ ክሳብ ኣብቲ ዳኛ ከመይ ይምደብ ናቱ ነፃነት ከመይ ይሕለወሉ ኣገዳሲ ምዃኑ ብዝተረፈ እቲ ናይ ሕጊ ጉዳይ ኣብ ሪሶርስስ ናይቲ ሃገር ከም ናይ ህዝቢ ፀጋ ከመይ ክንሕልዎ ንኽእል ናይ ባጀት ጉዳይ ናይ ፋይናንሻል ኢንስቲቱሽንስ ጉዳይ ብለዚ ያለ የብልና
ካልእቲ ሲቪካዊ ምሕዳር ንገዛእ ርእሱ እቲ ስርዓት ኣብ ኣስመራ ሕጂ ኣብ ሎያሊቲ ዝተመርኮሰ እዩ ክሳብ ሓደ ሰብ ተኣማንነት ዘለዎ ነቲ ስርዓት ወይ ከዓ ምእዙዝነት ዘለዎ ነቲ ስርዓት ኣብ ዝኾነ ይኹን ቦታ ከገልግል ፀገም የለን እቲ ጎዲሉ ዘሎ ኣብ ሞያን ኣብ ክእለትን ኣብ ፍልጦን ኣብ ተመክሮን ወይ ከዓ ሜሪት ቤዝድ ዝኾነ ኣመዳድባ ናይ ስራሕ የለን ከምኡውን ናይ ጥሮታ ናይ ምትኽኻእ ነገር የለን እቲ ወርስ ዲዛስተር ሓደ ካብቲ ዝጠቐሶ ኣነ እውን ዝኣምነሉ ብፍላይ ኣብ ሃገራዊ ኣገልግሎት ንዓመታት ኣብኡ ተፀፊዮም ዝኸዱ ዘለዉ ሰባት ከም ተራ ተጋደልቲ ን25 ዓመት ዘገልግሉ ክትርኢ ከለካ ናይ ብሓቂ ዘስካሕክሕ ነገር እዩ ኣነ ዋላ ምስ ጎረቤትና ዘለዉ ናይ ተጋሩ ናይ ኣብዚ ዝምልከት ኣካይዳ እንድሕር ክንሪኦ ኮንናሲ ምናልባት ገሊኦም ኣብቲ ግዜ ቃልሲ መራሕቲ ሓይልታት ወይ መራሕቲ ጋንታታት ዝነበሩ ገሊኦም ናብ ናይ ጀነራላት ደረጃ ዝደየቡ እውን ኣለዉ ኣብ ኤርትራ ከምኡ ኣይተረኣየን ካልእ ነግረ መገዱ ዝተንከፈ እውን እቲ ጥዕና ዘለዎ ስርዓት ብዙሕ ሸነኻቱ ዝተማልአ ክኸውን ኣገዳሲ ምዃኑ እሞ ኣብዚ ናይ ሲቪክ ኦርጋናይዜሽንስ ፖለቲካል ፓርቲስ ናይ ምህላውን ኣገዳስነቱ ተቂሱ ስለዚ ኣላይነት ናይቲ ሲቪክ ኦርጋናይዜሽን ኣብ ግምት ከነእትዎ ብሱል ሲቪክ ኦርጋናይዜሽንስ ዘይብሉ ስርዓት ሙሉእ ብሙሉእ ብሕጋዊ ኣካይዳ ኣትኪሉን ክኸይድ ይኽእል ማለት ኣይኮነን ኣብ መወዳእታ ንባዕሉ እቲ ናሽናል ዲፈንስ ኤንድ ሴኪሪቲ እውን ብሕጊ ክኸይድ ንሕጊ ክምእዘዝ ዘለዎ ኣድላይነት ክንርዳእ ስለዚ ናትና ክተዓት ብኣጠቓላሊ ንሕጊ ብዝምልከት እሞ ከዓ እቲ ሕጊ ንጥዕና ዘለዎ ስርዓት ምትካል ከኽእለና እንተደኣ ኮይኑ ነዚ ኩሉ ነገራት እዚ ከመይ ፅባሕ ንጎ ከም መተካእታ ከነቕርቦ ንኽእል ዘለዎ ኣገዳስነት እዩ ምሂሩና መስለኒ ደጊማ ከመስግኖ ይደሊ ሕጂ ን5 ደቂቃ ንዕርፍ ኢና ምስ ተመለስና ናብ ክትዓት ክንኣቱ ኢና ታንኪዩ ጆን ገለተ ሊቃ ግበረልና 5 ደቂቕ ድሕሪ ክንምለስ ኢና ናብ ሕቶታት ክንኣቱ ኢና ታንኪዩ ኣንቲ መሰጋገሪ ክገብር እየ